ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣስመራ ኩባንያ ዓር መንበብ ንኣህጉራዊ መዕርፎ ነፈርትን ንሓይሊ ባሕሪ ኤርትራ ዝሃቦ ስልጠና ዝወጸ ጸብጻብ ዝምልከትን፣ ሎሚ ልኡኻት ህወሓት ናብ ኣራት ኪሎ ከም ዝኣተውን፣ ፍልጥቲ ጋዜጠኛን ምህርትን ብሪጣንያዊት ብዛዕባ ዕቑር ሃፍቲ ኤርትራ ዶክመንተሪ ክሰርሕ ዝሃበቶ ጸብጻብን፣ ኤርትራ ኣብ ዋዕላ ህንዲ ውቅያኖስ ትሳተፍ ከም ዘላን፣ ናይ ጅቡቲ ሚኒስተር ጉዳያት ወጻኢ መሓመድ ዓሊ ዮሱፍ ኣቦ ወንበር ኮሚሽን ሕብረት ኣፍሪቃ ኮይኑ ከም ዝተመረጸን፣ ሰራዊት ሱዳን ሰሜናዊ ክፋል ካርቱም ምሉእ ብምሉእ ከም ተቖጻጸሮን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኣስመራ ኩባንያ ዓር መንበብ ዓመታዊ ገምጋም ስራሕ ኣካይዶም። ኩባንያ ዓር መንበብ ኩሎም ኣባላቱ ዝተሳተፉሉ 7 ለካቲት 2025 ገምጋም ስራሕ ዓመት 2024 ኣካይዶም። ኣብ ውሽጢ መደባት ስራሕ 2025 ዘተዩ ኮይኖም፣ ዋና ኣካያዲ ስራሕ ናይቲ ትካል ኣቶ ግርማይ፣ ምስፋሕ ዕማማት ዝሓለፈ ዓመት፣ እቲ ትካል ብዛዕባ ውሽጣዊ ኣታውን ንኽስርሑ ተታሒዞም ዝነበሩ መደባት፣ ዝተሰርሑን ዘይተሰርሑን፣ ንዝሃቦ ኣገልግሎትን ዝነበሮ ብድሆታትን ጸብጻብ ኣቕሪቡ። ዝተጀመሩ ዕማማት ብመንጽር ተግባርኦም ብምዝማድ ኣብ ዝሃቦ ጸብጻብ ድማ፣ ኣብ 2023 ክስካብ 2025 ናይ 3 ዓመት ውጥን ንግዲ ንምክያድን ኣብ መዳይ ዝተፈላለዩ ስልጠና ድማ ሸሞንተ ዓውድታት 19 ናይ ምሕደራ ዝርከብዎም 67 ኣባላት ቴክኒሻን ከም ዘሰልጠኑ ገሊጾም። እቲ ስልጠና ካዝናዊ ሓሳባት ምትግባር ኮይኑ፣ ኣብ ዝሓለፈ ዓመት እቶም ዝቐረቡ ካዝናዊ ሓሳባት ፈጠራ ናብ ባይታ ንምትግባር ተሰሪሑ ክብል ገሊጹ። ከም ወትሩ ንኣባላት ትካላት ንምሕጋዝ ዘካየድዎም ስርሒት ክገልጽ ከሎ ድማ፣ ንኣህጉራዊ መዕርፎ ነፈርቲ ን4 ወርሒ ዝቐጸለ ን20 ምኩራት ቴክኒሻናት ኣባላት ተሰልጢኑ። ንሓይሊ ባሕሪ ኤርትራ እውን ናይ 6 ወርሒ ዝለዓለ ስልጠና ተሽከርከርትን ብግብሪ ዝኽለስ ሓሳብን ናይ ኣሰልጠንቲ ስልጠና ሂቡ። ከምኡ እውን ንኹሉ ስርዓታት መኪና ዝሓቖፈት ቴክኒክ ደገፍ ትገብር፣ ንመምህር ዘገልግል መኪና፣ ከምኡ ድማ ንኣሰራርሓ ዝገልጽ ብትግርኛ ዝተገለጸ 26 ገጻት ዘለዎ መጽሓፍ ኣዳልዩ ኣረኪቡ። ብኻሊእ ዜናና ድማ፣ ውድብ ህዝባዊ ወያነ ሓርነት ትግራይ ህወሓት እቲ ሃገራዊ ቦርድ ምርጫ ኢትዮጵያ ቅድሚ መዓልትታት ኣብ ዝሓለፎ ውሳነ ምንጻጉ ስዒቡ፣ ምስ ሰበ ስልጣን ብልጽግና ፊት ንፊት ንምርኻብ ኣባላቱ ናብ ኣራት ኪሎ ክልምኑ ተላኢኾም ኣለዉ። እቶም ናብ ኣራት ኪሎ ኣቕኒዖም ዘለዉ ብኣለም ገብረዋህድ ዝምራሕ ጉጅለ ልኡኽ ህወሓት፣ ብዛዕባ እቲ ኣብ ዝሓለፈ ሰሙን ህወሓት ን3 ወርሒ ዝኾነ ፖለቲካዊ ንጥፈታት ከየካይድ ንዝተዋህቦ ተሪር መጠንቀቕታ ንምዝርራብ ምዃኑ እውን እቲ ዝተረኸበ ሓበሬታ ይገልጽ። እቲ ኣብ ቅልውላው ተሸሚሙ ዘሎ ህወሓት ኣብ ውሽጢ 6 ኣዋርሕ ኣፍልጦ ዘለዎ ጠቕላላ ጉባኤ ከካይድ ብዘይምኽኣሉ፣ ሕጋዊ ጥሕሰት ፈጺሙ ብዝብል ን3 ወርሒ ዝኾነ ፖለቲካዊ ምንቅስቓስ ከይገብር በቲ ቦርድ ከም ዝተኣገደ ይፍለጥ። ነዚ ውሳነ ስዒቡ ብዓርቢ ዝዘርግሖ መግለጺ ድማ፣ ህወሓት ዝተሰረዘ ሕጋዊ ሰውነቱ ብመሰረት ስምምዕ ፕሪቶርያ ናብ ዝነበሮ ክምለሰሉ እምበር፣ ከም ሓድሽ ኮይኑ ክምዝገብ ሓቲቱ ኣይፈልጥን ክብል ገሊጹ። ምጅማር ኲናት ስዒቡ ኣብ ጎንጻዊ ምንቅስቓስ ተሳተፍቲ ብዝብል ካብ ሕጋውን ፖለቲካውን ውድብ ተሰሪዙ ዝጸንሐ ውድብ ህወሓት ኣብ ነሓሰ 2016 ብግእዝ እዩ ከም ሕጋዊ ውድብ ተመዝጊቡ። ሰላማውን ፖለቲካውን ምንቅስቓስ ክገብር ሕጋዊ ኣፍልጦ ዝተዋህቦ ጠቕላላ ጉባኤ ከካይድን ካብ ቦርድ ምርጫ ኢትዮጵያ ተኸታተልቲ ደብዳበታት ከም ዝተጻሓፈ እውን ዝፍለጥ እዩ። እንተኾነ ግን ህወሓት ኣብ ዝቕጽሉ 3 ኣዋርሕ ኣራሚ ስጉምቲ እንተዘይወሲዱ፣ እቲ ቦርድ ምርጫ ካብ መዝገባት ውድብ ንሓዋሩ ክስረዝ ምዃኑ እውን ኣጠንቂቑ። ብኻሊእ ዜናና ድማ፣ ኤርትራዊ ኣትሌት ሙሴ እስቲፋኖስ ሎሚ ኣብ ስጳኛ ዘካየዶ ማራቶን ኣብ በኹሪ ናይ ማራቶን ውድድሩ ካልኣይ ደረጃ ሒዙ ብሉጽ ዓወት ኣመዝጊቡ። ብኻሊእ ዜናና ድማ፣ ሚኒስተር ጉዳያት ወጻኢ ኤርትራ ዑስማን ሳልሕ ኣብ ዋዕላ ህንዳዊ ውቅያኖስ ይሳተፍ ኣሎ። ብሓባር ዕድመ መንግስታት ህንድን ብሚኒስተር ጉዳያት ወጻኢ ዑስማን ሳልሕ ዝምራሕ ላዕለዋይ ልኡኽ ኤርትራ ኣብ ሰሙን ካብ 15 ክሳብ 17 ለካቲት ኣብ ዑማን ከተማ መስኮት ኣብ ዝካየድ ሻሙናይ ዋዕላ ኣህጉራዊ ውቅያኖስ ይሳተፍ ኣሎ። ብኻሊእ ዜናና ድማ፣ ሰራዊት ሱዳን ንሰሜናዊ ክፋል ካርቱም ምሉእ ብምሉእ ተቖጻጺሩ። ሓይልታት ሰራዊት ሱዳን መጥቃዕትታቶም ብምሕያል፣ ዳርጋ ካብ መላእ ከባብታት ባሕሪ ማለት ሰሜናዊ ክፋል ካርቱም ንሰራዊት ዳዕመ ሰሪዕ ጸራሪጎሞ ኣለዉ። ሎሚ ምሉእ ብምሉእ ንከባብታት ሓጅን ዮሴፍን ካፍራን ድሕሪ ምቁጽጻር፣ ሰራዊት ምልሻ ሕመቲ ናብ ከባብታት ሕለት ኩኩ ይሃድሙ ኣለዉ። ካርቱም ኣብ ዝቕጽል መዓልትታት ምሉእ ብምሉእ ካብ ዕሱባት ሰራዊታት ሕመቲ ሓራ ከም ትወጽእ ዘጠራጥር ኣይኮነን። ብኻሊእ ዜናና ድማ፣ ናይ ጅቡቲ ሚኒስተር ጉዳያት ወጻኢ መሓመድ ዓሊ ዮሱፍ ኣቦ ወንበር ሕብረት ኣፍሪቃ ኮይኑ ተመሪጹ። እዚ ወዲ 59 ዓመት ዲፕሎማት ኣብ ኣዲስ ኣበባ ዝተኻየደ ዓመታዊ ዋዕላ ሕብረት ኣፍሪቃ ንዝቕጽሉ 4 ዓመታት እቲ ኮሚሽን ክመርሕ ተመሪጹ ኣሎ። ዓሊ መሓመድ ዮሱፍ ነቲ ዝሓለፈ 8 ዓመታት ኣቦ ወንበር ኮይኑ ዝጸንሐ ሙሳ ፋቂ ክትክእ እዩ። ብኻሊእ ዜናና ድማ ፍልጥቲ ጋዜጠኛ ምህርትን ሱዳናዊትን ብሪጣንያዊትን ዘይነብ ባዳዊ ብዛዕባ ጥንታዊ ታሪክ ኤርትራ ዓሚቕ መጽናዕቲ ንምክያድ ኣብዚ ቀረባ እዋን ኣብ ኤርትራ ዑደት ኣካይዳ ነይራ። ንሳ ምስ ማዕኸን ዜና ኤርትራ ኣብ ዝገበረቶ ቃለ መሕተት ምስ ፕሬዚደንትን ገለ ሚኒስተራት መንግስትን ከምኡ እውን ትካላት ሕቡራት ሃገራት ከም ዝተራኸበት ገሊጻ። ትካላት ሕቡራት ሃገራት ከም ዝተራኸበት ተገሊጹ። ኣብ ታሪኻዊ ቦታታት ኤርትራ ዑደት ዘካየደት ዘይነብ ብዛዕባ ዕቑር ሃፍቲ ኤርትራ ዝገልጽ ሰነዳዊ ዶክመንተሪ ፊልም ክትሰርሕ ከም ትደሊ እያ ትገልጽ። ኣብቲ መስተንክርን ስነ ጥበባውን ቦታታት ኢላ ዝገለጸቶ ታሪኻዊ ቦታታት ከም ዝበጽሐት ብምጥቃስ ታሪኽ ባሕሪ ኤርትራ ምስ ዓባይ ጥንታዊት ከተማ ኢንድላንስ ኣብ ዘተኣሳስር ነገራት ኣትኩሮ ከም ዝገበረት ትገልጽ። እዚ ድማ ንብዙሓት ሰባት ታሪኽ ኤርትራ ክሳብ ክንደይ ሃፍታምን ዓሚቕን ምዃኑ ንኽፍለጡ ብዓይኒ ዝኽፈት እዩ ኢላ። ኣብ መንጎ ኤርትራን ኤርትራውያንን ክፋል ዓለምን ዓብዪ ጽምዶ ክፈጥር ድማ ተስፋኣ ገሊጻ። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።